سلام كمي تعلو كبرات تخاتاتلتي فنوا إيري تي في نلومي تشعات تر أطريس سلالو زيناهم مسنا حزنا لكم قريبنا لنا نمكتها لكم بخبرز عدم ماكلا حقوسي بأندنا بتاعتو كفلم بريزيدنت إسياس أفورقي ناب ريبابليك وزقشو قبري بمسارة زوجنا جزء سليدا كخفل مينستر فاينانس هاخيرو نعوت عنا مدباتو ودت حبرة سبن موياوين كعزز أو عيد قريبو بريزيدنت تشاينا فرنسا عبد معبال كل تاوزن للناس الزيتيم منقصة تركي أصنعوت أنحى حسوسنا يوان حلقة دنقاقة بسلسة وارح كم سنة وحفليتو روسيا أوروبا وحبرة عبر اللي عزز لغوطة وإنو زلو جنزبا وقدرها كونينام بريزيدنت إسياس أفورقي بريزيدنت عبد الفتاح الساسي بزغبر العدمة مسرت لوم صولوس تشعت تري نغو ناب ريبابليك بزغشوم بريزيدنت إسياس أبزي ناي كلتا معلتات عدوتو مس بريزيدنت عبد الفتاح السيسن كالوت لعلو سبب سلطان تراخيبو أب ممعبال كلتا وزمدناتات تقبار أقدمو مردا استغبر لهم عودتات كمون نخلتين هاجرات أب زغدسو زباون علمون معبالتات كزتيون حساب كلا وطنيوم بريزيدنت إسياس أفورقي بزيكازي زتفلاليا ناي لمعات بروجكتاتن تكالاتن كم زبصح تفليطلهم منستر قداس وصاي اتو عثمان صالحن امهاري بريزيدنت عتو يمانه ገብረአምን مس بريزيدنت إسياس أفورقي حبيروم ተጓዒዞም ኣለዎም زاغيت اب مبعثاوي مدرخو زلون اب مكبار زتهانصن ناي متحغاز زمدنا ኤርትራን ግብፅን اب حبراوي ودعاوي መረዳእታ ጎደቦና ከመون ዘባውን ዓለማውን ከውን ኩነታት ዝምርኮስን ንዘላቕ ርግኣትን ዕቤትን ዝዓለመን እዩ قبرن قرصن قند منچي اتاوي منغستي بمخانو بتحده مسلاتن غباتن زيغاتات بوطتا زتاساسر دما بتخلق غبات اخخبا كلو اقداسنتو لعليوم سلازخونه دما منستر فاينانس بمسرت زوصه ناي غزي سليدا ابوانو كخفل يساخرالو غازطني هفتم فرزغي زدالو صبصاب غير مسقل غرزغير كوربويم قبري بمسرت زوصن بغازيتا حداس ايرتراس تزرغحنا ناي غزي سليدا أبوانو كخفل كم زقبقو منستر فاينانس زخاخيرو بمسارات السرر حاكف لأتاوش تهاجر قبري اتوت نقداو نتفتاتن نقداو حرشان أب سلسة تمدي بزغفل كوينو أب درجة هز تمدبو كفلت قبري كاور حت الركساب ميازيا أب درجة لز تمدبو كابت الركساب مقابيت أب درجة حز اللو دما أب ورحت الرن لكاتيتن أتاوي مافليتهم قبري كخفلو يقبا اب منستر فاينانس وانا دايركتور كفل اتاوش تهاجر اتو يوهانس إساق نيرينا بزهب حبريتها اب درجهن لن زمدبو كفلت قبري بحقي مزاقبت حساب كحزكم زقبهم بمنصار متانا قبر دما كاب صوري نقداو اتاوي بمسرة سليدا قبر نقداو نتفتات كاب كلتك ساب 300 مئتاويت نمحبرات 300 مئتاويت نقداو حرشا دما كاب كلتك ساب 10 مئتاويت كم زغفال قليز قبري اب اوانو زي مغفال كاب 25 كساب 9 مئتاويت مغصعتي كم زصعب قبليت زي هابا كفال قبر دما ناتي بزي قبليت استقبلو جنزب 125 مئتاويت كم زقصع كاب قبري كهادم كونيلو زهاك انسب يخون محبر دما بقبن كم زحتتا نصيرو بتماساسالي اب اوانو قبر اتوت كراي زي كفله كاب 25 كساب 7 مئتاويت زبصح مقصعتي بيان الله قبر مخفال نخلو اتاو زلو زيغا وي محبر زملكت كوينو اتوت كراي اتوت حرشا قطرن انسا زبيتن دومستنيا قرص مشطان اكسايزن كومون قرص تمبر يتقالل قال كابتوم اتاويتات انهالوم زاغيت قبر زي كفل زلو نطفتات تلليم كم زلو زحبر اتو يوهانس بزي وقعو فقاد اب نقدي حرشان مقفاف عسان زنطفو تخونا ترتي هنصا غزا بزي وعل زكاريو وي متن اتحيتهم زمزغبو اب استفلليو موياو سرح زنطفو كمون مسوريات بستاساسر اتاويتات زرخبو خوينوم كاب اتاويتاتهم قبو قبري كم زخفلو مغبار وهود سعر كم زدلبريو وانا دايركتور كفل اتاوش تهاجراتو يوهانس إساق موداتا اتاون تليكا مغفال قبري قديتا كم زخونه تقيسو محبراوي قطباون بوليتيكاون تحستو زلوون مسغباتن مسلاتن زيغاتات بقطتا زتاساسر مخانو بمغلاص بزي منقدز اكب اتاوي امملا مسرتاو محبراوي اغلغلوتات كم زوعل انصيرو
ንዓወት ተወጢኖም ዘለው ጥዕናዊ መደባት ኣብ ዝሓለፈ ዓመት ዝተረኣየ ውህደት ሕብረተሰብ መምሕዳራትን ሞያውያንን ጥዕናን ክዓዝዝ ጨንፈር ሚኒስትር ጥዕና ዞባ ዓንሰባ ፀዊዑም ኣብ ሓጋዝ ኣብ ዝተኻየደ ኣኼባ ሓላፊ ጨንፈር ሚኒስትር ጥዕና ዞባ ዓንሰባ ዶክተር ከሰተ ብርሃን ሰሎሞን ድሕነትን ጥዕናን ነበርቲ ብልዑል ተሳትፎም ኣመሓደርቲ ከባቢ ወከልቲ ጥዕና ዓድን ሰብ ሞያ ጥዕናን ኣብ 2017 ኣድማዕ ስራሕ ከም እተዓመ ብምጥቃስ እዚ ውህደትን ምትሕብባርን ብዝለዓለ ክቕፅል ፀዊዖም ሕብረተሰብ ሙሉእን ውሕስን ኣገልግሎታት ጥዕና ክረክብ ንጹርን ተጨባጥን ወፍሪ ክካየድን ውጥን መደባት ብግቡእ ክትግበርን ይግባእ ዝበለ ዶክተር ከሰተ ብርሃን እዚ ንሓደ ወገን ጥራይ ዝምልከት ስለ ዘይኮነ ነፍሲ ወከፍ ኣካል እጃሙ ከልዕላ ዝኻኺሮም ሓላፊ ምቁፅጻር ለበዳዊ ሕማማት ኣብ ዞባ ዓንሰባ ኣቶ ጸጋይ ተኸስተ ድማ ንጠንቅን ሳዕቤናትን ተመሓላለፍቲ ሕማማትን ኣገባብ ኣፈዋውሶምን ድሕሪ ምግላጽ ክውቃዕ ዝድለ ሸወቶታትን ብኮም ደረጃ ክሰላሰል ዘለዎ ንጥፈታትን ዝምልከት መብርሂ ሂቦም ኣብቲ ጨንፈር ሓላፊ ጥዕና ፍርያምነት ኣቶ ተኽለ ተስፋ ማርያምን ሓላፊ ከበያዊ ጥዕና ኣቶ ብርሃነ ገብረ ኪዳንን ብግድኦም ድሕነት ኣደን ህፃንን ንምርግጋጽ ብዝተኻየደ ንቕሓት ናይ ምብራኽ ንጥፈታት ቁፅሪ ኣብ ትካላት ጥዕና ዝሓርሳ ነፍሰ ጾራት ርኡይ ዕቤት ከም ዘመዝገበ ከበያዊ ጥዕና ንምሕላው ድማ 150 ዓድታት ዓይኒ ምድሪ ከም ዝሰርሓ ኣብሪሆም ተሳተፍቲ ብወገኖም ኣብ ኣገልግሎት ጥዕና ዝረኣዩ ጸገማት ቁልጡፍ ፍታሕ ንኽረኽቡ ተራን ኣበርክቶን ተግበርቲ ኣካላት ክብክብል ተላብዮም ሓረስቶት ንዞባ እምነ ሓይሊ ዝረኽብዎ ናይ ልቓሕ ዕድል ንጥፈታቶም ብምሕያል መነባብሮኦም ከመሓይሹ ደገፍ ከም ዝኾኖም ገሊጾም ሓረስቶት መምሕዳር ከባቢ ዓዲ ሓንሶ ኣብ ዝሃብዎ ሓበሬታ ካብ ትካል ውህለላን ንኡስ ልቓሕን ብዝረኸብዎ ልቓሕ ጥሪት ብምዕዳግ ውሕስነት መግቢ ስድራ ቤቶምን ምንጪ ቁጠባዊ እቶትን ከውሕሱ በቂዖም ከም ዘለዎ ብሪሆም ንሳቶም ወሲኾም ዝተለቃሕካዮ ገንዘብ ኣብ ዝተጸንዐ መዓላ ብግቡእ እንተጠቂምካሉ ሓጋዚ ምዃኑ ኣረዲኦም ወኪል ዓዳዊ ባንክ ኣብቲ ንዞባ መንእሰይ ነቢያት በረኽቢ ወገና 1.5 ሚልዮን ናቕፋ ብምልቃሕ ኣብ ንጥፈታት ሕርሻ ምርባሕ ጥሪትን ንኡስ ንግድን ዝተዋፈሩ ዓማዊል ከም ዘለው ብምሕባር ካብ ዝተዘርገሐ ልቓሕ ዛጊት 80 ሚእታዊት ከም እተመልሰ ፍሊጣም ኣብ ንዞባ ሻምብቆ ኣብ ዝሓለፈ ዓመት ዘይተሳለጠ መስርሕ መለሳ ናይ ሕርሻ መሬት ወቕቲ ክራማት ቅድሚ ምእታው ክጻፈፍ ምዃኑ ተገሊጾም ኣመሓዳርቲ ንዞባ ኣቶ ተስፋይ ባይራይ ምስ ነበርቲ ሓውሲ ከተማ ሻምብቆ ኣብ ዝገበሮ ርክብ ቀንዲ ዕላማ ናይቲ መደብ ምዑሪ ተጠቃምነት መሬት ብምርግጋጽ ኣፍራይነት ንምባል ከም ዝኾነ ተሓቢሮም ዜጋታት ኣዋጅ መሬት ብዘፍቅዶ መሰረት ዝውንንዎ ናይ ሕርሻ መሬት ብግቡእ ክጥቀምሉ ብምዝኽኻር ድማ ንወለዶታት ኣብ ግምት ብዘእተወ ኣገባብ ክከናኸንዋ ተሓሳሲቦም መስርሕ መለሳ መሬት ብግቡእ ንምምላስ ነፍሲ ወከፍ ዜጋ ኣበርክትኡ ክገብር ከም ዝግባእ ዝተቐሳ ኣቶ ተስፋይ ሓረስቶት ምስ ዝምረፁ ኮሚቴታት ብትግሃት ክተሓባበሩ ፀዊዖም እዚ ከምዚ ኢሉ እንከሎ ኣብቲ ኣጋጣሚ ኣዛዚ መደበር ፖሊስ ንዞባ ሻምብቆ ተለንተ ዮሴፍ ብርሃነ ህዝቢ ሰላምን ርግኣትን ከባቢኡን ምውሓስን ተርእዮ በደላት ገበናትን ንምግታእን ምስ ፖሊስ ዘለዎ ዝምድናን ምትሕባርን ክሕየል ፀዊዖም ቀፂሉ ዝቐርብ ዝኸበርኩም ተዓዘብትና ዜና ሃገራት ወፃኢ ምሳና ፀንሖም ኣብ ዜናታት ወፃኢ ብሸሞንተ ጥሪ ኣብ ቻይና ናይ 3 መዓልታት ናይ ስራሕ ምብጻሕ ዝፍጽም ዘሎ ፕረዚደንት ፈረንሳይ ኢማኑኤል ማክሮን ምስ ፕረዚደንት ሺ ጂንፒንግ ኣብ ምዕባል ክልታዊ ዝምድና ዘተኮረ ዘተ ኣካይዶም ፕረዚደንት ሺ ጂንፒንግ ኣብ ዝሃቦ መግለጺ ቻይናን ፈረንሳን ኣብ ማሕበራዊ ኣቃውማ ደረጃ ምዕባልን ባህላዊ ልምድታትን ዘለዎም ፍልሊ ስዒረን ኣብ ሓበራዊ ምትእምማን ዝተነጥቀ ፖለቲካዊ ኣጣምታ ብምዕባል ካብ ሓበራዊ ዕዮ ክርከብ ዝኽእል ረብሓታት ብልዑል መጠን ክኸስባሉ ከም ዝኽእላ ገሊጾም ፕረዚደንት ቢንግ ወሲኹ ቻይና ኣብቲ ኣብ ሓበራዊ ጽምዶን ንክልቲኡ ብማዕረ ዘርብሕን ናይ ወጻኢ ፖሊሲኣን ተመርኪሰን ንመርሓ ጎደና ተበግሶ ሓደ ቅናት ሓደ መንገዲ ተኸቲለን ምስ ፈረንሳ ኣብ ዝተፈላለዩ ጽላታት ጥቡቕ ዝምድና ንምስራት እተካይዶ ጻዕርታት ክትቅጽሎ ምዃና ኣብሪሁም ፕረዚደንት ማክሮን ብወገኑ እቲ ናይ ፈለማ ኣብ ቻይና ዘካይዶ ዘሎ ዑደት እምነ መሰረት ነቲ ክብጻሕ ዝድለ ዝምድና ክኸውን ዘለዎ ተስፋ ገሊጾም ፕረዚደንት ማክሮን ኣስዒቡ ሃገሩ ኣብቲ ብቻይና ተወሲዱ ዘሎ ተበግሶ ሓደ ቅናት ሓደ መንገዲ ንጡፍ እጃም ክትጻወት ምዃና ብምርግጋጽ ኣብ ጉዳይ ምምካት ክሊማዊ ለውጥን ካልእ ኣህጉራዊ ጉዳያትን እውን ምስ ቻይና ሓቢራ ክሰርሕ ዘለዋ ድልውነት ኣነጺሮም
መንግስት ቱርኪ ነቲ ድሕሪት ወርሒ ሐምለ 2016 ዝተኻየደ ፍሽል ዕልዋ መንግስት ኣጽኒዕዎ ዘሎ ህጹጽ ናይ እዋን ሓደጋ ድንጋገ ብ3 ኣዋርሕ ከናውሖ ምዃኑ ፍሊጡም ምክትል ቀዳማይ ሚኒስትር ቱርኪ ብሸሞንተ ጥሪ ኣብ ዝሃቦ ጋዜጣዊ መግለጺ እቲ ፍሽል ዕልዋ መንግስትን ሽበራዊ መጥቃዕታትን ፈጢርዎ ዘሎ ጸጥታዊ ስጋት ገና ከም ዘይብቅዐ ብምንጻር ነቲ ዘተባብዑ ውጽኢቱ ብምግንዛብ መንግስት ቱርኪ ብንሙሑ ወሲና ከም ዘላ ገሊጹ መንግስት ቱርኪ ነዚ ናይ ህጹጽ እዋን ሓደጋ ድንጋገን መበል ሻድሻይ ጊዜ እዩ ዘናውሖ ዘሎም ድሕርቲ ፍሽል ዕልዋ መንግስት ቱርኪ ብዝወሰዶ ጸጥታዊ ስጉምትታት ልዕሊ 50,000 ኣባላት ሰራዊትን ሲቪል ሰራሕተኛታትን ኣብ ትሕቲ ቀይዲ ክኣቱ ከለዉ ልዕሊ 150,000 ካልኦት ካብ ስራሕ ከም እተባረሩ ጸብጸባት ይሕብሩ روسيا أوروبا حبرت بحقاقات أهجرا ودب نقد عن مساميسو عبد العليا كصدقوا وطين زلو جنزبا وقدا زلو تعاوم وجليسام መንግስት ሩሲያ ነዚ ናይ ተቃውሞ መግለጺ ዝሃበ ኤውሮፓ ሕብረት ሩሲያ ኣህግራ ውድብ ንግድን ጉዳይ ሰደድን እታውትን ስጋ ሓሰማን ውጽኢቱን ኣመልኪቱን ዝሕልፎ ውሳነ ጥሒሳ ብዝብል ምስምስ ናይ ልዕሊ 1.6 ቢልዮን ዶላር ሓድሽ እገዳ ከጸድቕ ወጢኑ ይንቀሳቐስ ከም ዘሎ ኣብ ዝጋወሐሉ ዘሎ እዋን እዩ ሚኒስተር ቁጠባ ሩሲያ ብዝሃበ መግለጺ በኤውሮፓዊ ሕብረት ዝቐርብ ዘሎ ክስን ክጸድቕ ዝውጠን ዘሎ እገዳን መሰረት ከም ዘይብሉ ብምሕባር ሃገሩ ብመሰረቱ ከም ተቃውሞ ነጺሩ ኤውሮፓዊ ሕብረት ብጉዳይ ዩክሬን ኣመሳሚሱ ኣብ ልዕሊ ሩሲያ እገዳ ድሕሪ ምጽናቑ እቲ ሃገር ከም መልሰ ግብሪ ካብ ሃገራት ምዕራብ ብሓፈሻ ካብ ሃገራት ኤውሮፓ ድማ ብፍላይ ክትኣትዎ ንጸንሐት ፍሬምነት መግቢ ከም ዘኣገደት ይፍለጥ ኤውሮፓዊ ሕብረት ነቲ ሩሲያ ኣብ ልዕሊ እትዋት መግቢ ዘንበረቶ ኣብ ልዕሊ ቁጠባት ሕብረት ጸቕጢ ፈጢሩ ዘሎን እገዳ ንሕጋጋት ኣህግራዊ ውድብ ንግዲ ዝጥሕስ ምዃኑ ብምግላጽ ኣብ ኣህግራዊ መጋቢያታት ክምጉጥ ምጽንሑ ጸብጸባት ይጠቕሱ እስራኤል ኣብ ምዕራባዊ ገማግም ሰብ ሰርሖ ደሴታትን ንምድኳን ውጥን ከም ዘለዋ ብሸሞንተ ጥሪ ተሓቢሮም ቀዳማይ ሚኒስትር እስራኤል ቢንያሚን ኔታንያሁ ምስ ካቢነ ሃገሩ ኣብ ዝገበሮ ርክብ ኣብተን ዝድኳና ደሴታት ተሓደስቲ ሰፈራታት ብምህናጽ ነቲ ዝርአ ዘሎ ጻዕቂ ህዝቢ ንምቅላል ምዃኑ መደብ ገሊጾም እተን ማያት ባሕሪ ሓመድ ብምምላእ ዝህነጻ ደሴታት ሙሉእ መሳለጥያታት ትሕቲ ቅርጽን ክማልአለን ምዃኑ መንግስቲ እስራኤል ሓቢሩሎም እስራኤል ኣብቲ ሒዛቶ ዘላ መሬት ምዕራባዊ ገማግሞሽ መጥቃዛን እተካይዶ ምህናጽ ሰፈራታት ኣይሁድ ካብ ሓያሎ ወገናት ተቃውሞ ኮነኔ كسعمن مسنحو كمون كم كندع انقفات زعبا زيت سلام ماكل مبراق كم زقلت صبصبات يحبروم عب كلتشحن حدن دحري زقاطمه حدقا من قطقاط مدري ناب امريكا تسديدوم تصنحو لعلي 200,000 زيغاتات ال سالفادور كاب كلتشحن 19 جميروم ناب هاغروم ناي مملاس مسرح كايد مخانو منغست امريكا بتشعه تطري حبيروم መንግስት አሜሪካ በዘውጾ መግለጺ እቲ ናይ መምላስ መስርሕ ኣብ ውሽጢ ክልተ ዓመታት ከም ዝዛዘም ኣፍሊጦሎም ሚኒስትር ጉዳያት ወጻኢ አልሳልቫዶር ብዛዕባቲ ጉዳይ ምስ ምምሕዳር ዋሽንግተን ክዘራረብ ምዃኑ ካብ ምግላጽ ሓሊፉ ዝሃበ መግለጺ የለን ኣብ ኤልሳልቫዶር ኣብ 2001 ድሕሪ ዘጋጠመ ከቢድ ምንቅጥቃጥ ምድሪ ብዓሰርተታት ዝቁጸሩ ክመቱን ከለዉ ኣማኢታ ሽሓት ብዘይ መጽለሊ ከም ዝተረፉ ልዕሊኦም ድማ ናብ ጎረቤት ሃገራት ከም ተሰዱ ጸብጸባት ይሕብሩ بمسارات ستاتيكا وتصبصبات أمريكا بتهاجر لعلي 1.3 مليون مبقول ألف سادات زلوم زيغاتات يركبهم መንግስቲ ኬንያ ከም አካል ናይቲ ንዕቃበ እንስሳ ዘገዳም መዘካይዶ ዘሎ ጻዕሪ ቁጽሪ ኣብ መሬቱ ዝርከቡ ኣዱግ በረኻ ንምርግጋጽ ዝዓለመ መስርሕ ቆጸራ ከም ጀመረ ተገሊጹ ኣብ ኬንያ ዝርከቡ ብዜብራ ዝፍለጡ ኣዱግ በረኻ ኣብ መዝገብ ሓደጋ ምጽናት አንጸላሊዎም ዝርከቡ እንስሳ ዘገዳም ሰፊሮም ከም ዘለዉ ጸብጻባት ይጠቕሱ ኣብቲ ዝካየድ ዘሎ ናይ ቆጸራ ስራሓት ወለንታውያንን ተጣበቕቲ መሰል እንስሳ ዘገዳምን ይሳተፉ ከም ዘለዉ ዝሓበሩ ሰመዚ ኬንያ ዝዓበየ ክፋል ናይቲ መስርሕ ኣብቲ ኣስታት 48,000 ሄክታር ሽፍን ሃገራዊ ሕዛእቲ ሙፓላ ከም ዝካየድ ኣፍሊጦም ብዘካዚ ኣብቲ መስርሕ ሓድሽ ቴክኖሎጂ መጽናዕቲ ህይወታዊ ብዙሕነት ብምጥቃም ኩነታት እቶም እንስሳታትን ንምዕቃቦም ክካየድ ጸንሐ ጻዕርታትን ንምፍላጥ ዝዓለመ መጽናዕቲ ክካየድ ምዃኑ ሰመዚ ኬንያ ወሲኾም ይሕብሩ ሰፊሕ ተፈጥራዊ ብዙሕነትን ከባቢ ዝሽፍንን ዝተፈላለዩ እንስሳ ዘገዳም ዝሓቆፈን ሃገራዊ ሕዛእታት ኬንያ ሓደ ካብ ቀንዲ ምንጪ ኣታዊታት ናይ ወጻኢ ባጤራታ ሃገር ምዃኑ ጸብጻባት ይሕብሩ
بشدشان شوعتن طري أب مبرقاو شنخ دسيتاويت هاجر مادغاسكار بزقاطما حادقه ببلاو معبل بوحدو شدشه سبات كم زموتن حيالو كالوت دهايم طفي كم زلون تغليصم اتي تروبيكاو ببلاو معبل استات 190 كيلومتر اب ساعات بزحم بنفاس تسني اب مبرقاو جما مادغاسكار اب زبصحلو كبيد نواتاو عنوت كم زورد زحبرو سمزي بسنكو لعلي 13000 نبرتي ناب وحس كابي كغعزو كم تجدد فليطم بتي ببلاو معبل زفترت وسخ حدقات علقلقن اسعبو زلو سقات مهما مريتن مبزحتو اب وسناس مادغاسكار زركب تكالات محبراو اغلغلوتات كمتعصوين زحبرو زلوم حالو ابيات تمرتي كعلقلقان كلوا قال دما ناب معقبي تمازابلتي تغيرن كم زلوا زقص صبصبات تي سعبيرات ان زايده مص كم زلو غليصم اب مادغاسكار تروبيكال معبلات كم زبل سباون واتاون عنوت كختل ازي ناي فلما كم زيكونه صبصبات يقلصم نمودات زينا بخدنن محاورنن تلاقيبن استولدا فلسطيناوያን نصلاتات اب سعوديا بستقبللن عوت مطبحتي كمتفلاليات حبيروم اتن تلاقيبن استولدا فرحن حنانن استسميا نصلاتات نناتن لبي سامبون كالنوات كبدن زوننا بمخانن اب عوت نايتي مطبحتي اقداسي استواصو كمزنبري تغليصم نتي مطحتي زكايدو كيلاتات طعنا اتن كاب وش متقازاز مصانا صلاتات تاب صبق طعناو كنتات كم زركبا ارديهم كبرات تحتاتلتنا زينا بتزازيملو بروح معلتي